ሰላም ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎሚ 13 መጋቢት 2026 ማዕከናት ዜና ዓለም ብሓደስትን ኣዝዮም ዘስካሕክሑን ቅጽበታውያን ምዕባለታት ተናዊጸን ይርከባ ኣለዋ። እቲ ብኣሜሪካን እስራኤልን ኣንጻር ኢራን ዝካየድ ዘሎ ኲናት ኣብዘን ዝሓለፋ ሒደት ሰዓታት ናብ ፈጺሙ ዘይተገመተን ኣዝዩ ሓደገኛን ታሪኻዊ ምዕራፍ ተሰጋጊሩ ኣሎ። ቅድሚ ሒደት ሰዓታት ኣብ ዘመሓላለፍናዮ ዜና፣ ሓንቲ ነፋሪት ኲናት ኣሜሪካ ኣብ ዒራቕ ከም ዝወደቐት ሓቢርናኩም ነይርና። ሕጂ ግን እቲ ዘሕዝን ሓቂ ወጺኡ ኣሎ። እቶም ኣብ ውሽጣ ዝነበሩ ሽዱሽተ ወተሃደራት ኣሜሪካ ህይወቶም ከም ዝሰኣኑ ፔንታጎን ብወግዒ ኣረጋጊጹ ኣሎ። እዚ ጥራይ ኣይኮነን። ካብ ጠህራን ዝወጽእ ዘሎ ሓበሬታ፣ እቲ ሓድሽ ላዕለዋይ መራሒ ኢራን ብመጥቃዕቲ እስራኤል ህይወቱ ስኢኑ ክኸውን ይኽእል ዝብል ዜና ንመላእ ማእከላይ ምብራቕ የንቀጥቅጥ ኣሎ። ከም ሕነ ምፍዳይ ናይዚ ድማ፣ ኢራን ኣብ ልዕሊ ከተማ ዱባይ ዘስካሕክሕን ኣዝዩ ከቢድን መጥቃዕቲ ድሮናትን ሚሳይላትን ፈጺማ ኣላ። ሎም መዓልቲ ማእከላይ ምብራቕ ብምሉኡ ኣብ ትሕቲ ሓዊ ይርከብ ኣሎ። እዚ ዜና ንመጻኢ ዓለምና ዝቕይር ብምዃኑ፣ ነዚ ኩሉ ዝርዝር ሓበሬታ ሒዝናልኩም ቀሪብና ኣሎና። ክሳብ መወዳእታ ምሳና ጽንሑ። ክቡራት ተኸታተልቲ፣ ናይ ሎሚ ህጹጽ መደብና ካብቲ ንኣሜሪካ ኣብ ከቢድ ሓዘንን ቁጥዓን ኣእትይዋ ዘሎ ዘሕዝን ዜና ክንጅምር። ማዕከን ዜና ሲቢኤስ ኒውስ ሎሚ ወግዓዊ መግለጺ ሚኒስትሪ ምክልኻል ኣሜሪካ፣ ፔንታጎን፣ ሕጂ ድሕሪ ቀትሪ ከም ዘረጋገጽዎ፣ እታ ሎሚ ንግሆ ኣብ ምዕራባዊ ዒራቕ፣ ብፍላይ ድማ ኣብ በረኻታት ኣንባር ዝወደቐት ነፋሪት፣ ንኣሜሪካ ከቢድ ዋጋ ኣኽፊላታ ኣላ። እዛ ነፋሪት ንኻልኦት ነፈርቲ ኲናት ኣብ ኣየር እንከለዋ ነዳዲ እተመላልስ ዝኾነት ኣዝያ ዓባይን ስትራቴጂካዊትን ነፋሪት እያ ነይራ። ኣብ ውሽጣ ድማ ሽዱሽተ ኣዝዮም ምኩራት ኣባላት ሓይሊ ኣየር ኣሜሪካ ነይሮም። ፔንታጎን ሎሚ ኣብ ዝሃቦ መግለጺ፣ እቶም ኣብታ ነፋሪት ዝነበሩ ሽዱሽተ ጀጋኑ ኣባላት ሰራዊትና ኣብቲ ዘጋጠመ ሓደጋ ህይወቶም ስኢኖም ኣለዉ። እዚ ንሃገርናን ንስድራ ቤት እቶም ዝሞቱን ኣዝዩ ዘሕዝን መዓልቲ እዩ ክብል ብወግዒ ኣዊጁ ኣሎ። እዚ ዜና ኣብ ውሽጢ ኣሜሪካ ዓቢ ፖለቲካውን ማሕበራውን ነውጺ ፈጢሩ ኣሎ። ፕሬዚደንት ዶናልድ ትራምፕ ነዚ ዘሕዝን ዜና ምስ ሰምዐ፣ ብህጹጽ ኣብ ዋይት ሃውስ ጋዜጣዊ መግለጺ ሂቡ ኣሎ። ፕሬዚደንት ትራምፕ ብቁጥዓ፣ "እዞም ሽዱሽተ ጀጋኑና ብኸንቱ ኣይኮኑን ዝሞቱ ዘለዉ። እቲ ሓደጋ ብቴክኒካዊ ጸገም ድዩ ወይስ ብመጥቃዕቲ ጸላኢ ብዘየገድስ፣ ኢራን ነዚ ኲናት ስለ ዝጀመረቶ፣ ደም ናይዞም ወተሃደራትና ኣብ ክሳድ መሪሕነት ኢራን እዩ ዘሎ። ኣሜሪካ ነዚ ፈጺማ ኣይክትርስዖን እያ። ሕነ ናይዞም ጀጋኑና ድማ ብዝረዘነን ኣዝዩ ብዘስካሕክሕን ኣገባብ ክንፈድዮ ኢና" ክብል ሓያል መጠንቀቕታ ኣመሓላሊፉ ኣሎ። እዚ ሞት ሽዱሽተ ወተሃደራት ኣሜሪካ ካብቲ ኲናት ዝጅመር ንኣሜሪካ ዘጋጠማ እቲ ዝዓበየ ናይ ሰብ ክሳራ ኮይኑ ኣሎ። ኣብ ኣሜሪካ ባንዴራታት ኣብ ፍርቂ ተሰቒለን ይርከባ ኣለዋ። እዚ ፍጻመ እዚ ነቲ ኲናት ብዝያዳ ከም ዘሕይሎን ኣሜሪካ ኣብ ልዕሊ ኢራን ተካይዶ ዘላ ደብዳብ ብዕጽፊ ከም ዝውስኽን ወተሃደራውያን ተንተንቲ የጠንቅቑ ኣለዉ። ህዝቢ ኣሜሪካ እውን ነዚ ዜና ብኸቢድ ስንባደ ተቐቢልዎ ይርከብ። እቲ ካልኣይን ንመላእ ዓለም ብራዕዲ ዘንቀጥቀጠን ዜና ድማ ሕጂ ቅድሚ ሒደት ደቓይቕ ኣብ ውሽጢ ኢራን ዝወጽእ ዘሎ ወረ እዩ። ከም ዝዝከር፣ እስራኤል ሎሚ ንግሆ ኣብ ውሽጢ ኢራን ኣዝዩ ከቢድ ደብዳብ ብምክያድ ንላዕለዎት ተመራመርቲ ኒውክሌር ከም ዝቐተለት ኣፍሊጣ ነይራ። ኮይኑ ግን ዕላማ ናይቲ መጥቃዕቲ ኒውክሌር ጥራሕ ኣይነበረን። ማዕከናት ዜና ማእከላይ ምብራቕ፣ ብፍላይ ድማ ኣልጀዚራን ስካይ ኒውስ ዓረብን ከም ዘቃልሐኦ፣ ሓደ ካብቶም እስራኤል ብፍሉይ ቦምባ ዝሃረመቶም ኣብ ትሕቲ መሬት ዝርከብ ምስጢራዊ ዕላማታት፣ እቲ ሓድሽ ላዕለዋይ መራሒ ኢራን ኣያቶላህ ሞጃታባ ኻመነይ ተሓቢእሉ ዝነበረ ቦታ ክኸውን ይኽእል እዩ ዝብል ብርቱዕ ጥርጣረ ተፈጢሩ ኣሎ። ድሕሪ ሞት ኣቦኡ ዓሊ ኻመነይ ኣብ መጀመርታ ናይዚ ኲናት፣ ሞጅታባ ኻመነይ ነቲ ስልጣን ተረኪቡ ነይሩ። ሎሚ ድሕሪ ቀትሪ ኣብ ጣህራን ዘሎ ኩነታት ኣዝዩ ሓደገኛን ዝተሓላለኸን ኮይኑ ኣሎ። ኣብያተ ጽሕፈት መንግስቲ ኢራን ሓድሽ ህጹጽ ኣኼባ የካይዱ ኣለዉ። ቴሌቪዥን እታ ሃገር ድማ ነቲ ስሩዕ መደባቱ ብምቁራጽ ቅዱስ ቁርኣንን ናይ ሓዘን ሙዚቃን የቃልሕ ኣሎ። እዚ ምልክት እዚ ኣብ ታሪኽ ኢራን ሓደ ኣዝዩ ላዕለዋይ ሰብ ምስ ዝመውት ዝግበር ልሙድ ኣሰራርሓ እዩ። ክሳብ ሕጂ ወግዓዊ መግለጺ እኳ እንተዘየለ፣ ሓያሎ ፖለቲካውያን ክኢላታት ግን እቲ ሓድሽ መራሒ ኢራን ሞይቱ ክኸውን ኣዝዩ ዝለዓለ ተኽእሎ ኣሎ ይብሉ ኣለዉ። እዚ ሓበሬታ ሓቂ እንተ ደኣ ኮይኑ ወጺኡ፣ ኢራን ኣብ ውሽጢ ሒደት ሰሙናት ክልተ ላዕለዎት መራሕቲ ስኢና ኣላ ማለት እዩ። እዚ ድማ ንመሪሕነት ሓለዋ ሰውራ ኢራን ኣብ ከቢድ ናይ ተተካኢ ስልጣን ቅልውላውን ንህዝቢ ኢራን ድማ ኣብ ምሉእ ምድንጋር ከእትዎ ይኽእል እዩ። እስራኤል ብወገና፣ ንኹሎም ጸላእትና ኣብ ዝተሓብእሉ ቦታ ክንረኽቦም ኢና ብምባል ነዚ ዜና ብዘይቀጥታዊ መንገዲ ተረጋግጾ ኣላ። ኢራን ነዚ ኩሉ ጸቕጥን ክሳራን እናረኣየት ስቕ ኢላ ኣይተጸበየትን። መራሒኣ ሞይቱ ድዩ ኣይሞተን ብዘየገድስ፣ ሓለዋ ሰውራ ኢራን ሎሚ ድሕሪ ቀትሪ ኣብ ታሪኽ እቲ ዝዓበየን ዝኸበደን መጥቃዕቲ ኣብ ልዕሊ ሕቡራት ኢማራት፣ ብፍላይ ድማ ኣብ ልዕሊ ከተማ ዱባይ ፈጺሙ ኣሎ። ማዕከናት ዜና ዓለም ከም ዘቃልሐኦ፣ ሎሚ ድሕሪ ቀትሪ ኣማእት ዝቑጸሩ ናይ ኢራን ጠለፍቲ ድሮናትን ሓያሎ ባለስቲክ ሚሳይላትን ንመከላኸሊ ኣየር ሕቡራት ኢማራት ዓረብ ጥሒሶም ኣብ ማእከል ከተማ ዱባይ ወዲቖም ኣለዉ። እቲ መጥቃዕቲ ዕላማ ዝገበሮ ነቲ ኣዝዩ ተፈላጥን ቁጠባዊ ማእከልን ዝኾነ ከባቢታት ናይታ ከተማ እዩ ነይሩ። ኣብ ከባቢ እቲ ዝለዓለ ህንጻ ናይ ዓለም ዝኾነ ቡርጅ ካሊፋ፣ ከምኡ እውን ኣብ መዕርፎ ነፈርቲ ዱባይ ከቢድ ናይ ነትጒ ድምጽታት ተሰሚዑ ኣሎ። ዓበይቲ ህንጻታት ብሓዊ ይነዱ ኣለዉ። ጸሊም ትኪ ድማ ንሰማይ ከተማ ዱባይ ሸፊንዎ ይርከብ። ኣሽሓት ነበርትን ቱሪስትን እታ ከተማ ብኸቢድ ራዕዲ ናብ መዕቆቢታት ይሃድሙ ኣለዉ። መዕርፎ ነፈርቲ ዱባይ፣ እቲ ኣብ ዓለም ዝዓበየ መተሓላለፊ ተጓዓዝቲ፣ በረራታቱ ምሉእ ብምሉእ ደው ኣቢሉ ኣሎ። ኣማኢት ነፈርቲ ናብ ካልኦት ሃገራት ኣንፈተን ክቕይራ ተገዲደን ኣለዋ። እዚ መጥቃዕቲ ንዱባይ ጥራይ ዘይኮነ፣ ንቁጠባ መላእ ዓለም ኣንቀጥቂጥዎ ኣሎ። ዱባይ ናይ ማእከላይ ምብራቕ ቁጠባዊት ልቢ ብምዃና፣ እዚ ፍጻመ ኣብ ዕዳጋ ኣክስዮን ወይ ስቶክ ማርኬት ናይ ዓለም ከቢድ ራዕዲ ፈጢሩ ኣሎ። ኢራን ነዚ ዘስካሕክሕ መጥቃዕቲ ዝፈጸመትሉ ምኽንያት፣ ንኣሜሪካን እስራኤልን መደበራተን ዝሃባ ሃገራት ዓረብ ብደመንን ብቁጠበአንን ክኸፍልኦ ኣለወን ዝብል ሓያል መልእኽቲ ንምትሕልላፍ እዩ። ሚኒስትር ምክልኻል ሕቡራት ኢማራት ኣብ ዘውጽኦ መግለጺ፣ ነዚ ብኢራን ዝተፈጸመ መጥቃዕቲ ብትሪ ክኹንኖ እንከሎ፣ ሃገርና ድማ ርእሳ ንምክልኻል ኩሉ ዘድሊ ስጉምቲ ክትወስድ እያ ክብል ኣፍሊጡ። እዞም ሎሚ ዘጋጠሙ ሰለስተ ዓበይቲ ፍጻመታት ንኣንፈት ናይቲ ኲናት ምሉእ ብምሉእ ዝቕይሩ እዮም። ቀዳማይ፣ ሞት ናይቶም ሽዱሽተ ወተሃደራት ኣሜሪካ ንፕሬዚደንት ትራምፕ ኣብ ትሕቲ ከቢድ ጸቕጢ ኣእትይዎ ኣሎ። ህዝቢ ኣሜሪካ ሕነ ክፈድየሉ ይሓትት ኣሎ። እዚ ማለት ድማ ኣሜሪካ ኣብዚ ክሳብ ሕጂ ብነፈርቲ ጥራይ ክትገብሮ ዝጸንሐት ኲናት ተወሳኺ ስጉምቲ ወሲዳ፣ ንሰራዊት ኢራን ብዝያዳ ንምጭፍላቕ ሓድሽ ስልቲ ክትጥቀም ትኽእል እያ። ካልኣይ፣ እቲ መራሒ ኢራን ሞይቱ ክኸውን ይኽእል ዝብል ወረ ንውሽጣዊ ፖለቲካ ኢራን ኣብ ከቢድ ሓደጋ የውድቖ ኣሎ። መንግስቲ ኢራን ነዚ ዜና ንምሕባእ ይፍትን እኳ እንተሎ፣ ህዝቢ ኢራን ግን መሪሕነቱ ፈሪሱ ከም ዘሎ ብምግማት፣ ኣብ ውሽጢ እታ ሃገር ናዕብን ተቓውሞን ከየልዕል ዓቢ ስግኣት ተፈጢሩ ኣሎ። ሓለዋ ሰውራ ኢራን ነዚ ፍርሒ ንምሽፋን ኣብ ጎደናታት ጣህራን ብኣሽሓት ዝቑጸሩ ዕጡቓት ወተሃደራት ኣዋፊሩ ይርከብ። ሳልሳይ፣ እቲ ከተማ ዱባይ ትነድድ ምህላዋ ዘርኢ ዜና ነቲ ኲናት ካብ ኢራን ወጻኢ ናብ መላእ ሃገራት እቲ ወሽመጥ ኣስፊሕዎ ኣሎ። ቱሪዝምን ንግድን ናይ ዱባይ ንሓያሎ ዓመታት ንድሕሪት ክምለስ እዩ ዝብል ስግኣት ኣብ ቁጠባውያን ተንተንቲ ዓብዩ ኣሎ። ኣብ ርእሲ እዚ፣ ዋጋ ነዳዲ ብሰንኪ እቲ ኣብቲ ወሽመጥ ዘሎ ዘይምርግጋእ ብዝበኣሰ ደረጃ ናብ ሰማይ ክብ ይብል ኣሎ። ክቡራት ተኸታተልቲ ኤርትርያን ሜድያ ኔትወርክ፣ ሎሚ ዓርቢ 13 መጋቢት ዝወጸ ህጹጽ ዜናታት እዚ ይመስል። እሞ ንስኹም ከ ብዛዕባ እዚ ሓድሽ ዘጋጠመ ሓደገኛ ምዕባለታት እንታይ ትብሉ? ፕሬዚደንት ትራምፕ ነዞም ዝሞቱ ሽዱሽተ ወተሃደራት ኣሜሪካ ሕነ ንምፍዳይ ናብ ኢራን ኣጋር ሰራዊት ከእቱ ይኽእል እዩ ትብሉ ዶ? እዚ መራሒ ኢራን ብሓቂ ሞይቱ እንተኾይኑ ኸ መንግስቲ ጣህራን ብውሽጣዊ ናዕቢ ክፈርስ እዩ ትብሉ ዶ? ከተማ ዱባይ ከ ካብዚ ዝወርዳ ዘሎ ዕንወት ብቐሊሉ ክትስእ ትኽእል ዶ ትብሉ? ሓሳብኩምን ሚዛናዊ ርእይቶኹምን ኣብ ኮመንት ኣካፍሉና። ንሕቶታትኩምን ርእይቶታትኩምን ኩሉ ግዜ ብሃንቀውታ ኢና እንጽበዮ። ንሎሚ ዘዳለናልኩም ዜና እዚ እዩ ነይሩ። ሰላም።